سلام كمي تكون خبركم تقاتلتي إريتريان ميديا نتورك أب كلتاشن 17 أسمرا بأرت ديكو أب يونسكو كم استمزجبت يفلت أبزي هنصاتات زي وحدات يكونوا سبات زي أب جزية اليان زي تهانس هنصاتات نظام إرتراويان بخامة يزحبنا كحبنا يقبع دي زبل حطاتات يالعليم نايلوم زعبنا أبزي زتقري كحون عدمنا سامسون هايلي زي تفعلي مصنعات زكايدي أب أرت ديكو كمون بزح صحفات أب غازيتا حداث إرترا أرت ديكو زملكت زغربي بعبيون قرص إرترا بجلفا بالمصحف زحتمه غازيتينياي سامسون عدمنا خبير كاب مصاكا زي مسجن زي كلعلو صنحكو زعبان كالو مسوت اساسرن حتتاتينا قرينا زلنا نفتقند غداي نفتقند حتى مسن نخيد بغزي طلياني تسريح زي هنصاتات زي اسمرا ازيات للياتلون كسب اب يونسكو كتواز على ناي ارت ديكو سرحات سلمتاينا ايرتراويان بزي كنحبن زلنا ناي طليان ديكونن زي زولو لهم تاي ناتكاريتا حراي بيتر مجمرتا نزي ارستزي كم قداي وسيدكا كتزاربلو بفلاي مستم عبد غزلو ايرتراويان زياده نختلاليو بموسانكا امسغنكا حجي بمجمرتا انتايو قرصي كبحال كله ني حدا هاجر تاريخ وقعي باهلي لمدي زچبط ون زي چبط مالتي ايو بحبشو او وشت زي عنكيل زغا زوم ابسمرا زركبو هنصاتات ارت ديكو يخون كالوت عينتات قدتات نايسن هنصا كم قرسي كم كچبط زخلن كچبط زي كلن ون الله تاريخاوي بلچاتات وي كا تاريخاو ترجمات ون سلازلوم كوسدي يخولو حجي انتايو بزح غزي حزبي اب مغزاتي صلات الله እዚ ድማ ባህርያዊ ነገር እዩ ዝኾነ ይኹን ናይ መግዛእቲ ነገር ናይ መግዛእቲ ጉዳይ ናይ መግዛእቲ ሓድጊ ከቕበሎ የጸግሞ እዩ ሕጂ ከምስታት ዓይነት ሕቶታት ክልዓል ባህርያዊ ነገር እዩ ጽቡቕ ነገር ድማ እዩ ሕጂ እዚ ናይ ህንጻታት አርት ዲኮ ይኹን ካልኦት ቅድታት ስነ ህንጻ ከም ናይ ኤርትራ ታሪኽ ጌርና ንወስዶ እንታይ እዩ ሓደ እዚ ኣብ ኤርትራ ዝተሰርሐ ብአርት ዲኮ ቅዲ ዝተሰርሐ ስነ ህንጻ ኢንተርናሽናል ስታይል እዩ አህጉራዊ ቅዲ እዩ ናይ ኢጣልያውያን ቅዲ ይኮነን ኣብ 1925 ዓመተ ምህረት ኣብ ዓለም ዝነበሩ ክኢላታት ወይ ከዓ ሞያውያን ናይ ስነ ህንጻ ኣብ ፓሪስ ሓደ ኣኺባ ኣካይዶም ነይሮም እዚ ኣኺባ እንታይ ዝብል ብቆንዱ እቲ ቅድሚኡ ዝነበረ ቅድታት ስነ ህንጻ ንርትዓዊ ኣጠቃቅማ መሬት ዝጥቀም ኣይነበረ ሓደ ንሓንቲ ንእሽተይ ህንጻ ክትሰርሕ ገቢሕ ዝኾነ መሬት ትወስድ ኣብ ርእሲኡ ነቶም ገዛእቲ ደርብታት ሽዑ ዝነበሩ ገዛእቲ ደርብታት ነቶም መሳፍንቲ ዘንጸባርቑን ስለ ዝነበረ ነዚ ዝቃወም ነቲ ህዝቢ ርትዓዊ ዝኾነ ህንጻ መሬት ዘይወስድ ዝኾነ ይኹን ናይ ዕብለላ መንፈስ ዘይብሉ ሓደ ቅዲ ዘይነተኣታቱ ተባሂሎም ኣኺባ ኣካይዶም በዚኣ ስለ ዝተሰማምዑ ከዓ እዚ ህንጻታት አርት ዲኮ እዚ ካብ 1925 ዓመተ ምህረታት ሒዙ ክስራሕ ጀሚሩ ማለት እዩ ኣብ አሜሪካ ህንጻታት አርት ዲኮ ኣሎ ጣልያን ከይዶም ኣይኮን ሰሪሖሞ እስጳኛውያንን አሜሪካውያንን ሰሪሖሞ ፈረንሳውያን ኣብ ዓዶም استبلاليه ናይ አርት ዲኮ ህንጻታት ነይርዎም ወይ ኣለዎም ሕጂ እውን እዚ ከዓ ፈረንሳውያን ሰሪሖሞ ኣብ ዓዶም ጣልያን እውን ኣብ ገለገለ ከተማታት ናይ አርት ዲኮ ህንጻታት ኣለዎም በዓላቶም ሰሪሖሞ ንሕና ከዓ ከም ግዝኣትናቶም ስለ ዝነበርና ኣብዚ እቲ ቅዲ እቲ አህጉራዊ ቅዲ ኣብ ኤርትራ ሰሪሖሞ ማለት እዩ ስለዚ በዚ ምክንያት እዚ አህጉራዊ ቅዲ ስለ ዝኾነ مستليان تأساسيرو زرع أيقونن حدا كالأي أبي نيسكو تمزجيبا كتبلت أني حكا بيتروس أبي نيسكو بشمتليان أيقونة تمزجيبا أسمرة
بشم إرترا تمزجيبا بشم إرترا دحر تمزجيبا خوينا واننتو زهن ساعات زي نا إرترا بحصر زبالة مالتي سالساي إيطالياويان مهندسات دعلهم نيرهم أبزي نتقدس تأتاتو دعلهم نيرهم منبر لعد 8 مئتاوي ترى نجرن لعد 9 مئتاوي قلبتن نا إرتراوياني زهن ساعات زصرح كله هيوتهم زغفلو ما عليا زي بلهم إرتراويان صراحة نياتات نيرهم كم زنتاي نصد مسلكا ندا كوريا هنصا ندا كوريا إلنا نقلصو ويدن بسنبل 8 أنا صريح نيره كنت حاجة غازي إنجينير كوينه 8 كورياويان نيرهم بحد قات أمي كباب شدش شح نخون إرتراويان صراحة نيات كان يرناو حجي كم انتاي مالتي زي نايدن بسنبل سي لكع كم كوريا صرحوا عينت غير كمصاد مالتي إرتراويان إنا صريحنا أنا أسيستانت إنجينير نيرن أمنت حجي إزي هنساتات زخاء كوميو إرتراويان نيرهم فورمان نيرهم كإلاتات نيرهم موياويان نيرهم كإماهم موياويان كإلاتات موياويان إرتراويان نيرهم سلازي بزي قداي زخن رئي خلنا إزي هنساتات ناي أسمرا يخون أو قالوات كتماتاتون حلف يلو من دفرا له كرنا له دك أمحار له هنساتات ناي أرتديوكو أبا تعون حد قالو إزي هنساتات إزي بمسرتو ناي إرترا واننت ناي إرترا تاريخ ناي إرترا بهالي لمدي زلو مخانو متقاسا قداس مسلني أتي كاو زركب ربحاتات ون إرتراويان زمت إيو زخانة يكون ربحة من بلاتنا بنت كم تقاسكاين ناي نيسكو ممزقاب باسم إرتراويان نيو تمزقب زلو أتي كاو زركب سقاتات ون أو تتقاليلون إرتراويان كخون كم زخل سلازخانة خون خالي جن إرترا كم زعينة إنجنيرات ترى ديزاين جيروم ترى هانيس أمو تمناي تليان إنجنيرات كم إرتراوي نصهم تزين نورو أين تسرع عن زين ساعات كتب الكات غلي خابت حدا وجن زي أين ناتنا يكونن كبولا زغل يكونن هو حجي وتم إيطالياويان ترى أين برو من مالت أيكونن وكو ترى أين برو من أيكونن إرتراون هاجر أيكونتن يرابط وانتي بربزلومي كورياويان صوعنا كو إنام تينام أفزمتيهم صرح لنا كو صوعنا إنام تينام كورياويان اندحر زي مصو فرنساويان امتيخا تسرحو كإلاتات مالتي لو مش قرطا يزوت زلو عالم هنصاتات كتسرح اندحر كينكا ولا زندا كوريا دحر ذكرو كينكا قرطا يوصي سرحت كال سرحيو زسرح حسب سرحيو مالتي حجي بهم من قد كنريو نخيلينا إرترابت اوانتي قرطا ناي موصا حقمي اي نبران إيطالياويان يمنيرو مابزي إيطالياويان سلازنبرو خا تساتبتنا يتاخيباون سلي زنبرو صريحمو حجب زي تزقرب نجار انتايو سوك ردو زلو كباب عدد إليان نلعلي أب إرترا زلو هنساتات أرتديا كوي بزح روما ما عليا زي بلو استقبل عليه قدتات نايس نهنسال لوا أرتديا كو غني بلان ببزحي أرتديا كو وي بكم ناس مرا بزلع على تسعك زلو ني أرتديا كو بوتاتات يبلان إذا سلمنتاي زي بالله عند حيل كاني أتوم شعوز نبرو حبرة سبات مسبناوي عينة تحساسبا ويكا مسبنة هاتياوي سرعتات لزنبرة أبت أوانتي نعاتهم زن صبارة قدتات يتعاتاتو سلزنبرو إذا رتعاوي أجباب سلست قلب زارت ليكوز أي تقبلون تي حبرة سب حجي أبزي موسوليني وي سرعتنا موسوليني أبزي ناي مجزاتي بوتا أب إرترا توم إنجنيرات سنهنس أو تهانو من خوصو أسمرا ناب إكسبيرمنت يا تغيران يرا حجي بخمسيتات عينت من قدي أسمرا لعل زخونة بوتاتات بهلاي دما لعلي عدد إليان زمن ولم زلنا مالتي أب إرترا صرحي مخوانو تي هوا هون عديموهم من بارو متقاس يقدس سلازي زخونه يكون غيركا كتسرح تخليها إرترا حجي ناب هنصا ناب داغم هنصا غصا تاعتلا بزح هنصاتات كتسرحها من يتسرحو
ብጨረታ ዲ ክወፅእ ብኻልእ ዲ ክወፅእ ክንሪኦ ኢና ቀሲልና ማለት እዩ ስለዚ ሕጂ ተቐንዲ እቲ ዋንነት ናትካ ምዃኑ እቲ ጥረ ነገር ናትካ ምዃኑ እቶም ሞያውያን ናትካ ምዃኖም እዩ እቶም ዝሰርሕዎ ዘለዉ ኣካላት ድማ ጥልያን ኣብ ናይ ኤርትራ ህንፃታት ተራ ኣይነበሮምን ኢልካ ክትጠቅስ ኣይትኽእልን ማለት እዩ ራይ ሳምሰም ከምዚኣ ቀዲምካ ዝጠቐስካዮ ትፀዓቕ ኣሎ ኣብ ዩኔስኮ ካብ ዝተመዝገበትሉ ነጥብታት እውን ሓደ እሱ መስለኒ ከመይ እቲ ናይ ኣስመራ ኣብ ኣርት ዴኮ ዘሎ ፃዕቂ ኣብ ኣስመራ ኣስመራ ሕጂ ንኣብነት ኣብ ኒውዮርክ ናይ ኣርት ዴኮ ህንፃታት ኣሎ ክንብል ፀኒሕና ኣብ ሮማ እውን ኣይስኣኒ ጥርጥር ኢሉ እዩ ግን ኣስመራ ግን ብመልክዕ ከተማ ብኣርት ዴኮ እያ ተሰሪሓ ካብ 1925 ዓመተ ምህረት ክሳብ 1941 ክሳብ ጣልያን ካብ ኤርትራ ተሳዒሩ ዝወፃሉ እዋናት ዝተሃንፁ ህንፃታት ብምልኦም ኣርት ዴኮ እዮም ቅድሚኡ ዝተሰርሑ ካብ 1990 ክሳብ 1890 ክሳብ 1925 ዓመተ ምህረት ዝተሰርሑ ህንፃታት ዝተፈላለየ ቅዲ ኣለዎም እዞም ከባቢ ፖስት ኦፊስ ዘለዉ ኣብቲ ከባቢ ዘለዉ ህንፃታት ኣርት ዴኮ ይኮነን ፖስት ኦፊስ ኣርት ዴኮ ይኮነን ዋላ ካቴድራል ኣርት ዴኮ ይኮነን ካልእ ኣይኮነን እዞም ኣብ ጎደና ሓርነት ዘለዉ ህንፃታት ብሓፈሽኡ ጀካ ካቴድራል ሲኔማ ኣዝመራ ገለይም እቶም ዝበዝሑ ዳርጋ ኩሎም ህንፃታት ኣርት ዴኮ እዮም ኣብ ማእከል ሹቕ ዘለዉ ኣብ ንገዛኻ ንሻኺት ገጅረት ንእሽተይ ዘለዉ ህንፃታት ገዛ ማንዳ ዝፈረሱን ዘይፈረሱን ናብ ማይጃሕጃሕ ወገን ናብ ፑሽኪን ወገን ዘለዉ ህንፃታት ብምልኦም ኣርት ዴኮ እዮም ሕጂ ኣስመራ ብመልክዕ ኣርት ዴኮ ዝተሃንፀት ከተማ እያ ዝፀዓቐ ዝበዝሐ ኣይኮነን ዝበዝሐ ካልኦት ከተማታት እውን ክህሉ ይኽእል እዩ ዝፀዓቐ ብፃዕቂ ኣብ ሓደ ውስን ቦታ ብደረጃ ከተማ ከቆማ ዝኽእል ናይ ኣርት ዴኮ ህንፃታት ስለ ዝወነነት እያ ኣስመራ ኣብ ዩኔስኮ ክትምዝገብ ክኢላ ማለት እዩ እዚ ኣገዳስነቱ ሕጂ እንታይ እዩ ከምኡ ዓይነት ብፃዕቂ ኣብ ሓደ ከባቢ ምህላው ኣብቲ ሞያውያን ክርእይዎ እንከለዉ ወይ ብዓይኒ ዩኔስኮ ክርአ እንከሎ ስለምንታይ ከም ጉዳይ ዝሕዝዎ ብፃዕቂ ኣብ ሓደ ቦታ ምህላው ሕጂ ኣርት ዴኮ እወ ስለምንታይ ኣርት ዴኮ እንታይ እዩ ናይ ዩኔስኮ ዝምዝግብ እንታይ እዩ ፍሉይ ነገር ፍሉይ ብልጫ ዘለዎ ነገር እዩ ዝምዝግብ ዩኔስኮ ዝኾነ ዋላ ብተፈጥሮኣዊ ሃብቲ ብባህርያዊ ሃብቲ ብካልእ ሃብቲ ፍሉይ ዝኾነ እሞ ክስሕብ ዝኽእል ነገር እዩ ዝምዝግብ ኣስመራ ሕጂ እዚ ኣርት ዴኮ ዝበሃል ህንፃታት ኣብ ካልኦት ክፋላት ናይ ዓለም ይተኣታቶ ዳ እምበር በቶም ካልኦት ዘመናውያን ህንፃታት ተተኪኡ ፈሪሲ እዩ ኣብ ኣስመራ እዩ ብፃዕቂ ዝርከብ ዘሎ ኣገዳሲ ክፋል ስነ ህንፃ ወይ ከዓ ብደረጃ ዓለም ዝተኣታተወ ሙቭመንት ወይ ምንቅስቃስ ድማ እዩ እቲ ምንቅስቃስ እቲ ኣብ እዋኑ ኣዝዩ ኣገዳሲ ስለ ዝነበረን ክሳብዚ እዋን እዚ ከዓ ኣዝዩ ኣገዳሲ ክፋል ናይ ስነ ህንፃ ብታሪክ ይኹን ዋላ ብመልክዕ ከዓ ኣለዎ ዝተወቀጠ እዩ ኣርት ዴኮ ማለት ዴኮሬቲቭ ኣርት ማለት እዩ ዴኮሬቲቭ ኣርት ማለት ዝተወቀጠ ዝተሸለመ ስነ ህንፃ ወይ ስነ ጥበብ ማለት እዩ ስለዚ ብስነ ጥበባዊ መንገዲ እውን ስለ ዝተሃንፀ ብዙሕ ብልጫታት ስለ ዘለዎ ከምዚ ዓይነት ብልጫታት ኣብ ሓደ ውሱን ከባቢ ዘለዋ ከተማ ድማ ኣብ ዓለም ስለ ዘየላ እዞም ክኢላታት ናይ ምምሕዳር ዞባ ማእከል ብዓብዩ ድማ ምምሕዳር ዞባ ማእከል ፅዒሩ ሰሪሑ እቲ ፍሉይነት ናይ ኣስመራ በዚ ሸነኽ እዚ እንተደኣ ኣፅኒዕናዮ ኣብ ዩኔስኮ ክምዝገብ ይኽእል እዩ ብዝብል ምኽንያት እውን ክውሰኾ ይኽእል ማለት እዩ እምበር ተቐንዲ ቅርስናትና ስለ ዝኾነ እቲ መፅናዕቲ ተኻይዱ ግን ኣብ ዩኔስኮ ክምዝገብ ስለ ዝኽእል በዚ ኩርናዕ እዚ ጠሚጦም እቲ ኩርናዕ ረኺቦሞ ማለት እዩ ኣገዳሲ ስለ ዝኾነ እዩ ከምኡ ተገይሩ ማለት እዩ እንታይ እዩ ዝጠቕማ ንሃገር ንህዝቢ እንታይ ይጠቕሞ ከምዚ ዓይነት ክሳብ ኣብ ዩኔስኮ ዘመዝግብ ቅርስታት ምህላው ሓደ ኣብ ዓለም ዘየለ ነገር ኣባኻ ክህሉ ከሎ ፅቡቕ ነገር ትውንን ኣለኻ ስኻ ተባሃገ ነገር ትውንን ብኡ መጠን ድማ ስም ትረክብ ከም ሃገር ከም ህዝቢ ስም ትረክብ ኣስመራ ሕጂ ኣብ ዩኔስኮ ድሕሪ ምዝጋባ ዳርጋ ኣብ ዝተፈላለያ ሃገራት ዘለዋ ማዕከናት ዜና ከም ዓብይ ኣርእስቲ ገይረን ሰሪሕናሉ ብዙሕ ዶኩመንታሪ ፊልምታት ብዙሕ ካልእ ነገራት ተሰሪሕላ እዩ
بمنقدز كتما زياب مقدز أرت ديكو زي أبيلا خا إيرترا تفليطات اللو خا اتناتا باللجاتات ديوم وفرخ قبر زدل ديو قال قبر زدلون بزعبا إيرترا كقدس يخيل مالتي حدا زي قال أي مسحب توريزم خون توريستس بفلا بزي معبو العالم حدا توريست خمتصو خلنا بحدا هاجر وين بحدا بوتا خبصح كله تقدامي تي زوكسا يونيسكو مزقب يزري أو تاريخاوي بوتاتات خبص حز خيل مالتي حجي ناي هنصا زفكر بحر كوينو اب يونيسكو اسمرات مزغيبا خصونحي او نعاصني عمص مالتي سلازي كم مسحب توريزم انت خيلنا يوني انت خيلنا ببزح زمصو توريستس اذا هاجر زياده بتحتح مسبله ወይ كم عبل متجمر زياده مالتي يخسرح متجمر تناي توريزم وحزي انت قيلنا يوني مالتي سلازي كالب لጫታቱን ከሁሉ አኸል ዘንክል ተዓበይት ነገራት ዚን ግን ንግዚኡ ዛአህላና መስለኒ كل ጊዜ አርት ዴኮ ኢና ንብል ነዚ ህንጻታትና ያስመራና ዝናይ ቀደም ኣብ ጊዜ ጥልያን ዝተሰርሐ ክንሪኦም ከለና ኣቅድማ ቢልካ ተቂስካ የጸኒሕካ ገለገለ ዓይነት ፍሪዝ ወላ ቅድታት እውን ኣሎ ካብዘን ኣብ ኣስመራ ዘለዋ እንታይ ዓይነት ቅድታት እዩ ዘለዎ አርት ዴኮ ንብሎ ዘለና እሱ ጥራሕ ከም ዘይኮነ ተጠቅስ ስለ ዘላ هو حجي قدي ولا نتم كإلاتات سنة هنصاون زيادة زمارة مرلو زلوي ام قربا كارخاركون يليو جن حفشاوي كل سب زرارة دالو انت يالو أبس مراس تصرحو قدمي شحن شعات بيتن عسران حموشتن عامة مرس تصرحو كلهم هنصاتات أرت بيكو يكونن أبكوا بوستو أوفيس زلو نيو باروك زبهالو عينت قدلو نوفوچنتو زبهال قدي سنه هنصا الله غوتيك زبهال قدس سنه هنصاون الله غوتيك كم زناي هوتيل حماسين ذات قام بصير زلا كم ز اقدو زمسل بالعليوس وخوم عينت ستايل غوتيك بهال زي تم مقدمهم زنبوريهم نزم قدتات زيهم حج كبزحو سلازخولو اتي ابشحن 998 عامه مهرت هنصاتات ارت ديكو كاتل تباهيل زقومه بيت صحفت وطنعق بهلاو قرسز بهال زنبره منغستاوي تكال انتا يغيرو اب سلسته عبيت قدتات كفيلو مالتي نزم كتاصلكا تصنحكو استفلالي هنصاتات ارت ديكو زيكونو اكلكتيك يلوم اكلكتيك مالت كم ترجم حوسواس مالتي زيما بحاجه قدي ياتيوم حاجه ارت ديكو ارت ديكو خا زغن قص صنحنا انترناشنال ستايل كنبلو صنحنا كم ابنت زوم كتقسم صنحكو يم بولق هنصاتات اندحر كيدنا كم بعد سلام هوتيل كم بعد امبيرو سينما روما توم قندي ኤሌጋንት ዝባሉ ወይ አዝየም ውቁባት ዝባሉ ከም በዓል ፋብሪካ ሽጋራ ሞኖፖሊዮ አይነት የምቶም አርት ዴኮ ዝባሉ ኣብ ርእሲ እዚ ተቀዳማይ ቅዲ እዚ ኣብ ርእሲ እዚ አካል አርት ዴኮ ኮይኑ ብዘመነ ማሽን ዝተሃንጸ ፊቸሪዝም ዝባሃል ቅዲ ውን አሎ እዚ ፊቸሪዝም እዚ ንማሽን ኤራ ወይ ከዓ ንዘመነ ማሽን مجمرتا مبل عسرة خفل زمن ماشين تباهيلو سلا زبلت زنبره شعوع الصرحة زنبره مكاين شعوعين تأتاتين راديوتات شعوعين تأتاتين قالوا استفل على ماشينات زقدح نعوق قدح كاس نصات صرح مالد بارزي لحجي شحن شعات بيتن سلاساتات عامة مهرت صرحة زنبره راديوتات نعين تمثل أبزن داكانزن زركب له هنصة تنوح قصتاي زبل سحجي لوكوموتيف مالت كم زبابور تصعيب زغيد بخومو قدس تسرحي زيهم كا بيعطالي ربعابيو اي بلين اتيك اوف كتبرر نقيل عدلا وي كا تبغيسا زلا تداليا زلا نباريت بخوم من قدي يم صريح عمم مالتي سلازي ازي فيتشريزم بحال وي اكلني ارت ديكوي وي انترناشنال ستايل زبلنا وي راشناليست اركتكتشر حدي اتغالاي مونومنتال كم تزبلنايو نحاده سرعات نحاده حبرتسب ناتو لعلنا نتخالق خا تحتي خا عينت دوار فزغبر وي زصقط نتخالق حبرتسب زقوناصب عينت قد غيركا سرحي كم ابنت نايزي هنصا محدار زوا ماكل
ማዘጋጃ ቤት ኣብ ውሽጢ ክትኣቱ ከለኻ የሰንብደካይ ድሕራ ኣስተውዕለሉ እሞ ዝኾነ ሰብ እቱ ምስ በለ እወ እስካልኡ ትርር ዝበለ ነዊሕ ትበለፎኑ ከዓ ላዕሊ እዩ ሕጂ እቱ ክትብል ከለኻ ሽምትኽ ኢኻ ትብል ከምዚ ክስታይ ትኸውን እወ ኮነ ኢሎም እዮም ሰሪሖም መሱ ናይ ህንፃ ሚኒስትሪ ትምህርቲ እውን ኤዱኬሽን ሓደ ከምኦም እዩ ካልእ ፅቡቕቲ ነገር ገይሮማ ዘለው እንታይ እዛ ናይ ካምቦች ጨሮ ንእሽተይ ኣብኡላ ጨሮ ንእሽተይ ሕደስ ኣለዎ እንድሕር ኢና ኮይና እታ ነዋሕ ከምዚ ዝበለት ዘላታ ኣብታ ኣፍ ደገ ዘላ ከየፍረሱ ገዲፎማ ፅቡቕ ነገር ንሳ ከዓ ናይ ሞኑመንታል ዓይነት ስታይል ኣለዎ ኣሉ ሕልፍ ሕልፍ ኢልካ ኣለዎ ኣስመራ ንሳልሳይ ኤክሌክቲክ እዩ ኤክሌክቲክ እዞም ዝበልናዮም እዮም ቅድሚ 1925 ዓመተ ምህረት ዝተሰርሑ ከም በዓል ካቴድራል 1923 እዩ ተሰሪሑ በዓል ፖስት ኦፊስ 1915 እዩ ተሰሪሑ ትኡ ዘሎ ህንፃታት ማለት እዩ በዓል ከረን ሆቴል 1899 እዩ ተሰሪሑ እዚኦም ኣልቤርጎ ኢታልያ ማለት እዩ ከምዚኦም ዓይነት ህንፃታት ከዓ መብዛሕትኦም ኤክሌክቲክ ወይ ከዓ ቅድሚ ኣርት ዴኮ ዝነበሩ ቅድታት እዮም ኢልና ክንጠቕሶም ንኽእል ምናልባት ኣርት ዴኮ እንታይ እዩ ዘሞስት ኣይካችን ንብልዎ ወይ ከዓ እቲ ኣዝዩ ንዓይንካ ዝስሕብ ነተመራመርቲ ዝያዳ ድርኺት ዝፈጥርን ዝስሕቦምን እዚ ኣርት ዴኮ ክኸውን ይኽእል እቲ ካልእ ክንጠቕሶ ፀናሕና ቅድታት ከዓ ከምዚ ኣብ ሮማ ዘሎ ህንፃታት ኣብ ካልኦት ከተማታት ኣብ በዓል ፓሪስ ዘሎ ህንፃታት ምስኡ ተኣሳሲሩ ዝረአ እዩ ማለት እዩ ሕጂ ኣብ ፓሪስ ኣደናቂ ዝኾነ ስነ ህንፃ ኣሎ ኣርት ዴኮ ግን ብብዝሒ የብላ እንታ ከተማ ማለት እዩ ብከምዚ ቀዲምካ ተንኪፍካ ነርካ ናይ ኣብዚ ኣብ ንእሽተይ ችቸሮ ይመዓራረ ይሕደስን ኣሎ ገለገለ ሰባት እዚ ኣብ ኣስመራ ዘሎ ናይ ኣርት ዴኮ ህንፃታት ይዓኑ ከም ዘሎ ይፈርስ ከም ዘሎ ይዛረቡ እዮም ከም ብዙሕ መፅናዕቲ ዝገበርካሉ መጠን እንታይ ገምጋምካ ንስኻ ሞያውያን እንታይ ይብሉ ዝመዳይ እዚ ሓደ ቅርሲ እዩ ቅርሲ ማለት ምስ ዕንወት ምስ ገለ ተኣሳሲሩ ዝረአ እዩ ቅድሚ ሸዓት በዓል ሄብሮን ኣብ ዩኔስኮ ተመዝጊባ ኣላ ንኣብነት ሄብሮን ኣብ ሄብሮን ዘለው ቅድሚ ኣማይት ዓመታት ዝተሰርሐ ህንፃታት እዩ ኣብ እስራኤል ትርከብ ከተማ እሱታት እዩ ዝዓነወ ህንፃታት ዝበሃል ማለት እዩ ቅድሚ ማይት ዓመታት ዝተሰርሐ ምናልባት እውን ቅድሚ 600 ገለን ዓመተ ምህረት ዓመት ዝተሰርሐ ኣስመራ ዩኔስኮ እንታይ እዩ ዝብላ መስለካ ኢንታክት እዩ ዝብላ ኢንታክት ማለት ዘይተተንከፈት እዩ ዝብላ እዚ ዝዓነወ ኮይኑ ዝስማዓና ናይ ቅልጥላጥ መናዶ ናይ ሕብሪ ምህሳስ ናይ ገለ እዩ ሕጂ ከም ዝኾነ ህንፃ ቅልጥፍ ኢልካ ትዕርዮ ነገር ኣይኮነን ኣርት ዴኮ ወይ ካልእ ኣገዳሲ ስነ ህንፃ ዘለዎ ማለት እዩ ክኢላታት ክመፁ ክኽእሉ ኣለዎም ክኢላታት ክሃንፅዎ ክኽእሉ ኣለዎም ሕጂ ንኣብነት ንሲኔማ ካፒቶል እንድሕር ክትሕድሶ ኮንካ ልክዕ ከምቲ መጀመርታ ዝተሰርሓቶ ዓይነት ኣይኮንካን ትሰርሖ ክትሕድሶ ከለኻ 100 ዓመት ገይሩ ኣሎ ካብ ዝስራሕ 100 ዓመት እንድሕር ገይሩ ኮይኑ ዓብ ህንፃ እዩ ኣረጊት እዩ እርጋኑ ክትዕቅበሉ ክትክእል ኣለካ እርጋኑ እንድሕር ዘይዓቀብካሉ ልክዕ ከም ምንታይ ዝኸውን መስለካ ሓደ ሰብ ንኣብነት ወዲ 70 ዓመት ወዲ 80 ዓመት ሽማግለ ኤርትራዊ እንድሕር ሓሲብካዮ ጫሓም እንድሕር ኮይኑ ቲንታ እንድሕር ለኺዎ ሕብሩ ገፁ ትዕጥርጥር ዝበለ እንድሕር ኣጥቢእዎ መንእሰይ እንድሕር ኣምሲልካዮ ነሰብ ትዕቅቦ የለኻን ወይ ተመልክዖ የለኻን ንሓደ ወዲ 70 ዓመት ዘለዎ ሽበት ዝመልኦ ጫሓም በዓል ሻም ንብሎም ጉሩማት ሰብኡት ኣለዉ ጉሩማት ፅቡቃት ምልኩዓት ክኾኑሎም ምልኩዓት ኮይኖም በዓል ሻም ንብሎም ኣቦታት ኣለዉ እዚኦም ሕጂ በዓል ሻም ዝበሃሉ ዘለዉ ጉሩማት ዝበሃሉ ዘለዉ እቲ እርጋኖም ዓቂቦም ኣለዉ ምስኦም በቲ ዕድሚኦም ዝጠልቦ ነገር ስለ ዝተመላኽዑ እዮም መልክዐኛ ኮይኖም ዘለዉ ንህንፃታት ኣርት ዴኮ ከዓ ብከምኡ ዓይነት መልክዕ ጌርካ ክትዕርዮ ክትክእል ኣለካ
ክትሪኦ ከለኻ ዋላ ምስተዓርየሲ ናይ ቀደም ህንፃ ምዃኑ ክፍለጥ ክኽእል ኣለዎ ከምዚ ዓይነት ክእለት ክህልወካ ፍሉይ ጥበብ ፍሉይ ሞያ የድልዮ ነጂ ኣስመራ ኣብ ዩኔስኮ ኣትያ ኣላ ቴክኒካል ኣሲስታንስ ወይ ቴክኒካዊ ምኽሪ ምትሕግጋዝ ንፅበ ካብኣቶም ወይ ይፅበ ዝሃገር ካብኣቶም ስለዚ ነዚ ተቓላሊጡ ዘሎ ነዚ ሕብሪ ንባዕሉ ናይ ኣርት ዴኮ ዝኾነ ሕብሪ ትለኽየን ኢኻ ንኣብነት ሲኔማ ኢምፔሮ ታባር ቀጠልያ ሕብሪ ለኽየማ ነይሮም ሻዓን መፅዮም ምምሕዳር ከተማ ቀይሮማ ቀጠልያ ሕብሪ ኣይኮነን ብጫ ዓይነት ሕብሪ ከምዚ ሃሳስ ብጫ ሃሳስ ኣራንሾኒ ሕብሪ ናይ ኣርት ዴኮ ኣለዎ ከምዚ ናይ ሞኖፖሊ ከዓ ሃሳስ ኣራንሾኒ ዓይነት ወይ ሓመዳዊ ወይ ኣለዎ ናቱ ሕብርታት እውን ኣለዎ ስለዚ ካብ ሕብሪ ጀሚርካ ካብ ኣሰራርሑ ጀሚርካ ጥንቃቐ ዘድልዮ ዓይነት ኣገባብ ኣተሓዳድሳ ስለ ዘድልዮ ክእለት ስለ ዘድልዮ ሞያ ስለ ዘድልዮ ገንዘብ እውን ስለ ዘድልዮ ንግዚኡ ከምዚ ንሪኦ ዘለና ኮይኑሎ ከም ዝዓነወ ጌርካ ግን ክውሰድ ክኽእል የብሉን ኢንታክት ዘይተተንከፈ ተባሂሉ ኣብ ዩኔስኮ ተመዝጊቡ ምህላው ምጥቃስ ኣገዳሲ እዩ ገለገለ ህንፃታት ነዚ ብዘይካ ንዕኡ ምዕራይ ንሱን ንምዕቃቡ ፅባቂኡ ንምዕቃብ ካልእ ህንፃታት ከዓ ክሰርሕ ኣብ ትደልየሉ እዋን ንኣብነት ኣብ ኣስመራ እንታይ ነገራት ኣብ ግምት ካኣቱ ዘለዎ ኣብ ካልኦት ሃገራት እውን እንታይ ይገብሩ ኣብ ብዙሓት ሃገራት በፂሕካ ኣለኻ ኣርት ዴኮ ይኹን ካልእ ጥንታዊ ስነ ህንፃ ዘለወን ሃገራት በዚ መንፅር ክትሪአን ከለኻ ኣብ ኣስመራ ዝግበር ናይ ህንፃ ኣካይዳ ከመይ ክኸውን ዘለዎ ከመይ ኣሎ ትብል መጀመርታ ናፅነት ምስቲ ዝነበረ ሃንቃ ምስቲ ዝነበረ ኩቱር ናይ ዳግመ ህንፃ ስምዒትን ተበግሶታትን ሓደ ብጌጋ ዝተሃንፃ ህንፃታት ኣብ ውሽጢ እዚ ክንጠቕሶ ዝፀናሕና ከባቢ ናይ ኣስመራ ኣብ ውሽጢ እዚ ኣርት ዴኮን ካልኦት ቅድታት ስነ ህንፃን ዘለዎ ዝተሰርሐ ኣሎ ከም በዓል ናዕፋ ሃውስ ከም በዓል ቡሊ ቢልዲን እዚ ናይ ባዶ 9 ህንፃ ዘሎ እዚ ናይ ኢንሹራንስ ናይ ገለ ኣሎ ነዋሕቲ ርሻናት ክስራሕ ዘይነበሮ እዩ ንሱ ምስቲ ዝነበረ ስምዒት ምስቲ ዝነበረ ጉያ ናይ ዳግመ ህንፃ ተሰሪሑ ምስቲ ዝነበረ ቅልጣፈ ህንፃታት ናይ ምህናፅ ቅልጣፈ እውን ስለ ዝነበረ ሽዑ መንግስቲ ግን ሽዓ እዩ ተረዲእዎ ሽዓ ጠጠው ኣቢሉ ኣብ ንዕኡ ንህንፃታት ኣርት ዴኮ ዝከታተል ቤት ፅሕፈት ውጥን ዕቃበ ባህላዊ ቅርሲ ኣብ 1998 ዓመተ ምህረት ኣቂሙ ነዚ ህንፃታት እዚ ክዕቅቦ ክኢሉ ብሳላ እዚ ተበግሶ እዚ ድማ እያ ኣስመራ ኣብ ዩኔስኮ ተመዝጊባ ዘላ ብሳላቲ መንግስቲ ብቕልጡፍ ኣለልዩ ነቲ ጉዳይ ነቲ ብልጫ ደው ኣቢሉ ክዕቅቦ ምጅማሩ እዩ እዚ ኣዝዩ ክነኣድ ዝግብኦ ብዙሓት ማዕከናት ዜና እውን ነቲ መንግስቲ እናጠቐሳ ንመራሕቱ ብፍላይ እናጠቐሳ ዘመግሶኦም ዘለዋ ምዃኑ እዩ ኣቐዲሙ ከም በዓል ኒያላ ሆቴል ከም በዓል ናይ ህንፃ ናይ ኢንሹራንስ ዝነበረ ከም በዓል ኣምባሳደር ኣብ ውሽጢ ታሪካዊ ክልል ዝበሃል ቦታታት ዝተሰርሐ እውን ኣሎ ግን ብዙሕ ፅልዋ ዘለዎ ኣይኮነን ነቲ መልክዕ ናይ ከተማ ሙሉእ ብሙሉእ ዝድውን ኣይኮነን ማለት እዩ ሕጂ ከምቲ ዝተቐስካዮ ኣብ ብዙሓት ከተማታት ናይ ኤውሮጳ ከይደ ኣለኹ ብርግፅ በርሊን ንኣብነት ሕጂ ኣብ በርሊን እቲ ከተማ ብግዝኽ ጠቕሶ ዝፀናሕኩ ዋላ ኣርት ዴኮ ኣይኹን በዞም ካልኦት በዞም ኖቮቸንቶ ባሮክ ገለ ዝተፈላለዩ ቅድታት ስነ ህንፃ ዝተሃንፀ እዩ በርሊን ከም ከተማ ክትሪኦ ከለኻ እቲ ዘመናዊ ህንፃታት ርሑቕ እዩ ካብኡ ኣብ ማዕዲቓ ኢኻ ትሪኦ ምስኡ ኣብ ውሽጢ የለን ኣብ ውሽጢ ዘመናዊ ህንፃ የለን ዋላ ኣብ ጥቑ እቲ ከባቢኡ እውን የለን ርሑቕ እዩ ናቱ እቲ ዘመናዊ ህንፃታት ዝስርሓሉ ቦታ ኣለዎ ፓሪስ ከምኡ እዩ በፂሐ ነይረ ፓሪስ ከዓ እናተዘዋወርኩ ኩሉ ተዓዚበዮ እቲ መንገዲ ከይተረፈ ዕቁብ እዩ መንገዲ ሕጂ ፅርግያ ኣይኮነን ናብ ውሽጢ ፓሪስ እንድሕር ኣቲኻ ኣብቲ ከተማ ህንፃ ዘይኮነት ናይ ቅድሚ ኣማይት ዓመታት ዝተሰርሐ ከምዚ ስሚንቶ ዓይነት ዝመስል ከምኡ እቲ መንገዲ እሱ ከይተረፈ ተዓቂብ እዩ ኣይትንከፍኒ እዩ ብራሰልስ በፂሐ ነይረ ናይ ቤልጅየም ከተማ
براسلس كالك بخمس عينة من قدي استسرحت يا هنصاتات روحو كابتي ناي ارت ديكو زي كونه نايتي استفل عليك قدتا سن هنصا تاريخاو اقداسنت زلوا مالتي روتردام كمزي بطوب استسرحت يا تا ختمه طب I don't know نورمال هنصا يخا خطري يخلها نورمال هنصا يزمسل ግን ስነ ህንጻው አገዳስነቱን ዘለዎ አይመስለንን አነ የተመራመር ኩሉን ስነ ህንጻው ዘገዳስነት ዘለዎ ይኮነን ምስ ታሪኽ ናይቲ ሃገር ግን ተኣሳሰሪ ታሪኻዊ አገዳስነት እንታይ ኣብ ካልኣይ ውግዕ ዓለም ዘይዓነወ ህንጻታት ድዩ ገለዲ ተባሂሉን ዋላ ቅድታት ኣይሃልዎ ግን አገዳስ ህንጻ ኮይኑ ብታሪኽ ናይቲ ሃገር ማለት እዩ ክዕቅብዎ ደልዮም ሕጂ ክዕቅብዎ ስለ ዘደልዩ ታ ከተማ ሕጂ ቀይሕ ጡብ እያ ትመስል ክትሪያ ከለኻ ቀይሕ ጡቢት ዘመናዊ ህንጻታት ግን ብኻልእ ማለት እዩ ኣብ ኣስመራ ከዓ መንግስቲ ጠጠው ምሰበሎ ድሕሪ 1998 ዝተሰርሐ ህንጻታት ከም እንዳ በዓል ኮርያ እንዳ ጀርመን እንዳ ሰገን ዝበዓል ማይ ተመናይ ዘሎ ገለ ብሙሉእ እዚ ኣብ ኣስመራ ዝተሰርሐ ህንጻታት ከዓ ርሕቕ ዝበለ እዩ ብሕጂ ዝስራሕ ህንጻታት ከዓ ምናልባት ካብ ዓዲ ጉዓዳድ ንንየ ክሳብ በዓል ሰልዓ ዳዕሮ ክሳብ በዓል ዓዲ ሃሎ ድዩ ከባቢ ድዩ ክስራሕ ወይ በዚ ንበዓል ንበዓል ዓተከሌዛን ገጹ ዝኸይድ ድዩ ክስራሕ ምናልባቶም ዘጽንዕዎ የጽንዕዎ ግን ኣብ ማእከል ከተማ ዘይኮነ ካብ ሕጂ ንየ ክስራሕ ርሕቕ ብዝበለ ቦታ እንድሕር ተሰሪሑ ከምኡ እውን ክኸውን ዝኽእልቲ ውጥን ብርግጽ ልክዕ ከምዚ ናይ በዓል በርሊን ናይ በዓል ፓሪስ ናይ በዓል ብራሰልስ ዝረኣናዮ ልክዕ ናብ ከምኡ ዓይነት ገጹ ክኸይድ እዩ ማለት እዩ እዚ ናይ ቀደም ህንጻታት ኣብ ኣስመራ ዘሎ ዛርት ዴኮ ኢልና ምጠቕሶ ዝጸናሕና ፍኹስ ዝበለ እዩ ኣዝዩ ላዕሊ ተራሶታት ዝደየበ ኣይኮነን ከም ነበርቲ ናይታ ከተማ መጠን ከኣኒ ዓቕልና ዝፅበና ኣይኮነን ፍኹስ ኢሉ ለካ ኣብ ኣስመራ ክትሪኣን ከለኻስ ብመንፅር ካልኦት ሃገራት ኣየጨነቐካን ፓሳጃታ ድብልዎ እውን ኣሎ ኣብቲ ትጠቕስዎ ንስኹም ኣብ ዝተፈላለየ ኣጋጣሚ ከም ብልጫ ይረአ እዩ እንታይ እቲ ምስኡ ምትእሳር ኣለዎ ድዩ እዚ ልምዲ እዚ እዚ ፓሳጃታ ንብሎ እዚ ብእግርኻ ወክ ምግባር ምጓዓዝ ኣብ ኣስመራ ፍሉይነት ኣለዎ ድዩ ምትእሳር ኣለዎ ድዩ ምስቲ ህንፃ እዋ ፅቡቅ ሕቶ እዩ ዝኾነ ወዲ ኣስመራ ወይ ጋሻ ክዛወር እየ ኢሉ እንድሕር ሓሲቡ ጎደና ሓርነት ክኸይድ ክኽእል ኣለዎ ጎደና ሓርነት እንድሕር ዘይተዛወረ ዝተዛወረ ኮይኑ ይስምዖኒ ንምንታይ ይመስሎ ኣይርድኦን ይውን ገለ ሰባት እንታይ ዝመስሎም ኣስመራ ፀባብ ስለ ዝኾነ ትመስሎም እወ ኣብታ ኮረድዮ እንዲና ኮለል ኢልና መፂና ብለካ እዩ ንሱ ዘይኮነ ግን ዝኽጠቐሶ ዝፀናሕካ ፓሳጃታ እዩ ወክ ምግባር ናይ ሜዲተራንያን ላይፍ ስታይል ወይ ከዓ ኣብ ሜዲተራንያን ዝርከባ ሃገራት ከም በዓል ፈረንሳ ከም በዓል ጥልያን ከም በዓል ግሪክ ቆጵሮስ ማልጣ ዝኣመሰላ ኣብ ከባቢ ሜዲተራንያን ዘለዋ ናይ ኤውሮጳ ሃገራት ናታተን ያታ እዩ ኣብ ኤርትራ ከዓ እዚ ወክ ምግባር ማለት እዩ ኣብ ውሽጢ ከተማ ሓደ ዝመረፅካዮ ከተማ ኣብ ኤርትራ ከዓ ኣብ ኣስመራ ጎደና ሓርነት ንወክ ተባሂላ ዝተሰርሐት ጎደና ሕጂ ወክ ኢኻ ትገብር ብጎኑ ከዓ እንታይ ኣሎ ማእለያ ዘይብሉ ካፌተርያታት ከዓ ኣሎ ሳይድ ወክ ካፌስ ይበሃሉ ኣብ ውሽጢ ክኾኑ ክእሉ ውሽጢ እቲ ህንፃ ኣብ ውሽጢ እቲ ገዛ ክኾኑ ክእሉ ኣብ ደገ ከምዚ ክስታይ ጌርካ ዓፂኻ ከዓ ሰድያታት ኣውፂኻ ከዓ ኮፍ ትብለሉ ማለት እዩ ሕጂ ወክ ገበርቲ ሰብ እሞ ኣብቶም ኣብ ደገ ወፂኦም ዘለዎ ሰድያታት ከዓ ይዕርር ሕጂ እዚ ፓሳጃታ ምስቶም ኣብ ጎደናታት ወይ ኣብቲ ማርሻ ቤት ወፂኦም ዘለዎ ሰድያታት ምስኣቶም ተኣሳሲሩ ዝረአ እዩ ኣብ ኣስመራ ዝኸድካ ኪሎ ሜትር ኪድ ኣይትደክምን ኢኻ እዚ ድማ ሓደ ትክሊማ ክኸውን ይኽእል እዩ እቲ ዝዓበየ ብልጫ ግን እንታይ እዩ ብሂማን ስኬል እያ ተሰሪሓ ኣስመራ እዚ ኣርት ዴኮ ንብሎ ዘለና እቶም ታውን ፕላነርስ እቶም ውጥን ከተማ ዘውፅኡ ብሂማን ስኬል እንታይ ማለት ይመስለካ ብመጠነ ሰብ ንሰብሲ ከምደይ ትኸብዶ ከም ትፈኽሶ ገይሮም እዮም ውጥን ከተማ ኣውፅኦሞ ሂማን ስኬል በሃል ሓደ ካብቲ ኣብ ዩኔስኮ ዝተመዝገበትሉ ብልጫታታ እዩ እዚ ማለት እዩ ስለዚ ብከምዚ ዓይነት መንገዲ ኣስመራ ንዝኾነ ሰብ ፓሳጃታ ከም ዘለዋ ኮይና ኣነ ሕጂ ሻሃ ክሰቲ ድየ ከይክሰቲ ድየ ግድን ክዛወር ክኽእል ኣለኒ ጎደና ሓርነት ብዙሕ ሰብ መኪኖ ቀሚጡ ኣብ ጎዳዩ ዘሎ ሰብ
ክሰትን ድሕር ደልዩ ጎዳይብ ኣለዎ ቤት ምግቢ እውን ኣለዎ ጎዳይብ ካልእ እውን ኣሎ ወይ ናብ ካልእ ቦታታት እውን ክትከይድ ትኽእል ገዛ ማንዳ ዘሎ ቤት ምግቢ ኣለዎ እንዳ ፒሰሪ ኣሎ ፓስቲቸሪ ኣሎ ገለ ኣሎ ኣብኡ ግን እንድሕር ሻሂ ሰትዩ ወይ እንድሕር መስተ ሰትዩ ዝተዛወረ ኮይኑ ይስምዖን እዩ ዋላ ኣብኡ ሻሂ ሰቲኻ ጎደና ሓርነት በፂሑ እዩ ዝኸይድ ማለት እዩ እዚ ባህሊ እዚ ንሕና ዓቂብናዮ ኣለና ብርግፅ ምናልባት ኣብ ትሕቲ መግዛእቲ ስለ ዝነበረት ምዕባለ እውን ተደሪቱ ስለ ዝፀንሐ ንክንዕቅቦ ሓጊዝና ክኸውን ንኽእል ኣብተን ክጠቕሰልካ ዝፀናሕኳ ሃገራት ግን እዚ ከምዛ ዓይነት ባህሊ ናይ ፓሳጃታ የለን ጣልያን ክመፁ ከለዉ እዚ ብፍላይ እቶም ብዕድመ ዝደፍኡ ፈረንሳውያን ክመፁ ከለዉ ገሎ ክመፁ ከለዉ ኖስታልጅያ ይሕዞም ወይ ናፍቆት ናይቲ ቅድም ዝነበርዎ ኩነታት ሕዞም ግሮም እዮም ብጣዕሚ ሓደ ካብቲ መስሕብ ቱሪዝም ንክኸውን ከም ዕቑር ፀጋ ኢለ ኣነ ይጥምቶ ብወገነይ ማለት እዩ ሳምሰማ መወዳእታ ምናልባት ብደረጃ ሃገር ብደረጃ መንግስቲ እዚ ኣተዓቃቅባ ናቱ ውጥን ናቱ ኣካይዳ ኣለዎ ይስራሓሉ ከም ዘለውን ከም ዝኽጠቕሶ ፀናሕካ ንሪኦ እውን ኣለና ብግብሪ ኤርትራውያን ብውልቂ ክንገብሮ ንኽእል ነገር ካብ ኣተሓሳስባ ጀሚርካ ብግብሪ እውን ክንገብሮ ንኽእል ነገር ኣሎ ዲ ነዚ ቅርስታት እዚ ኣብ ምዕቃብ ኣብ ምልላይ እንታይ እዩ ብዙሓት ጋዜጠኛታት ዝኾነ ጋዜጠኛ ክመፅእ ከሎ ኤርትራ ተቐዳመይቲ ትፅሕፋ ብዛዕባ ኣርት ዴኮ ናይ ኣስመራ እያ እቲ ኣዝዩ ዘድንቕዎ ኣብቲ ፅሑፎም ዝኾነ ይኹን ነባር ናይ ኣስመራ ብኸተምኡ ሕቡን ምዃኑን ብዛዕባ እዚ ናይ ኣርት ዴኮ ህንፃታት ኣስመራ ፍሉይ ቅዱስ ንህንፃ ከም ዘለዋ ከዓ ዝርዳእ ምዃኑ እዩ እዚ ዓብ ነገር እዩ ዓብ ነገር እዩ ኣስመራ ሕጂ ሙዝየም ኣይኮነትን ሓደ ሙዝየም እንድሕር ኮይኑ ዓፂኻዮ ትውዕል ትዕርዮ ትፅግኖ እሞ ዓፂኻዮ ትውዕል እዩ እዚኣ ግን ሊቪንግ ሲቲ እያ ህዝቢ ዝነብረላ ኩሉ ከተማ እያ ዝዓበየት ከተማ ናይዛ ሃገር እያ ዝዓበየት ቁጠባዊትን ርእሰ ማላዊትን ወይ ናይ ፋይናንስ ሰንተር እያ ዓባይ ከተማ እያ ብዙሕ ምንቅስቃሳት ዝካየደላ ዝበዝሐ ህዝቢ ዝነብረላ ከተማ እያ ግን እቲ ህዝቢ መረዳእታ እንድሕር ሃልይዎ ኮይኑ ሓደ ንሱ ይዕቅቦ እንድሕር ዘይበላሸዎ ፕሮቴክት እንድሕር ገይርዎ ዓቂብዎ ኣሎ ማለት እዩ ተቐዳሚት ናይ ዕቃበ ነገር ፕሮቴክት ምግባር ምክልኻል ንሱ ከም ዘይበላሸዎ እንድሕር ገይሩ ትኡ ሰፊሩ ዘሎ ሰብ እንድሕር ዘይበላሸዎ ኮይኑ እዚ ሓደ ነገር እዩ ካልኣይ ከዓ መምርሒ ናይ ምምሕዳር ከተማ ወይ ናይ ማዘጋጃ ቤት ከዓ ኣሎ ናይ ምምሕዳር ዞባ ማእከል ንዕኡ ምኽባር ከዓ ካልእ ብልጫ ማለት እዩ ልዕሊ ኩሉ ግን ንቕሓት ፈጢሩ ምህላው እቲ ህዝቢ ብፍላይ ከዓ ኣብ ዩኔስኮ ምስ ተመዝገበት ከዓ ዘይተሓበነ ኤርትራዊ ብሓፈሻ ነባር ኣስመራ ከዓ የለን ማለት እዩ ስለዚ እዚ እቲ ዝዓበየ ናይ ዕቃበ ኣገባብ እዩ ካልእ እቲ መንግስቲ ዘተኣታተዎ ቀዲሙ ክሰርሓሉ ዝፀንሐ እዩ ኣብ ውሽጢ እዚ ታሪካዊ ክልል ዝበሃል ኣብ ውሽጢ እዚ ክንጠቕሶ ዝፀናሕና ከባቢ ናይ ኣስመራ ዝኣርት ዴኮ ዝርከበሉ ካልእ ነዋሕቲ ርሻናት ምስራሕ ኩልኩል እዩ ኣብቲ ከባቢኡ ዝኾነ ህንፃ ተራ ህንፃ እውን ምስራሕ እውን ኩልኩል እዩ ዝኾነ ሰብ ብኢደ ወነኑ ህንፃ ክዕሪ ክፅግን ክልቕሎ ኣይክእልኒ ምናልባት ሓደ ክትርኢ ትኽእል ኢኻ ብገለ ሰኣና ፍልጦ ገለ ግን ብሓፈሽኡ ከም መምርሒ ብቴክኒካዊ ምኽሪ ናይ ክኢላታት ናይ ምምሕዳር ዞባ ማእከል ክልቕላቕ ክፅገን ከም ዘለዎ እውን ኣብቲ መምርሒ ወፂሎ ማለት እዩ ስለዚ ነዚ ከተማ እዚ ንምዕቃብ ናይ ብሓቂ ካብቲ ዩኔስኮ ኣዝዩ ዘድንቆ ነገር ከዓ ኣስመራ ንዩኔስኮ ክምዝግብ ከሎ ሓደ ቅርሲ ክምዝግብ ከሎ ኣብ መፅኣኸ ብኸመይ ክዕቀብ ኣገድሶ እዩ ብኸመይ እዩ ክተዓቂቡ ንሙሉእ ንውሉድ ወለዶ ዝመሓላለፍ ዝብል ካብቲ ቀንዲ መምዘንታት እዩ ኣስመራ ዝለዓለ ግምት እዩ ተዋሂብዋ ኣብዚ መዳይ እዚ እዚ ንቕሓት እዝን እዚ ክጠቕሶ ዝፀናሕኮ ብልጫታትን ከም ዓብ ብልጫ እዩ ተጠቂሱ ኣብዚ ናይ ዩኔስኮ ማለት እዩ ሳምሰማ ዜና ኢና ነመስግነካ ያቀኒልና ካሊ ግዜ ኣብቲ መፅሓፍካ ዝጠቀስካዮ ብዙሕ ጉዳያት ኣሎ ምስ ቅርሲ ተተኣሳሰረ ብምሉእ ኣብ ሓደ እዋን ክንድህሶ ከቢዱ በብግዚኡ እናወሰድና ብሓደ ክንድህሶ ክንፍትን ኢና ዕድመና ስለ ኣኺርካ ስለ ድመፅኻ ስለ እትሰፊሕን ዓሚቕን መግለፂኻ ኣዝየ መስግነካ ይቕኒልና ሕራይ ጴጥሮስ ኣቐኒየለይ ከምኡውን ካሜራማን ክልቲኹም የመስግነኩም ተንኪዩ